after brokering an agreement between Sudan and Israel to normalize ties. But President Donald Trump's next remarks suggested a new conflict in the Mideast Africa region. It's a very dangerous situation because Egypt is not going to be able to live that way. And they'll end up blowing up the dam. And I said it, and I say it loud and clear. They'll blow up that dam. نرخوب زنبرنا أبزن نايس دتني حزين إرتراويان نرخوب زنبرنا أبزن نايس دتني تات معرفي أنا شمال واب جزعتنا خدنا إن أحسن كبر نيرنا تقرأون نتنا نقرأ نيرنا حاجة إنا نقرأ نيرنا أزي كن سعران لنا أي ابنتي أنا أزي كن سعران لنا أزي سعرنا نفط نور كن مال صان خلينا درتنا إلا سلام تخطاتلتنا الشانل كما يكون كما يتخونوا السنة كتكونوا نايوتر من نيوتيو أمبار أبزوان زي كونتاتنا جوبوليتيكا نايكرنا أفريكا كاب ساعات الناب دقيق زك يرولو زولو جزينا بس إحنا زلنا كنبل نخل بمنطر دما بفلاي إيرتران إثيوبيان تزولو كونتات أب دبلوماسي أب سعوق صراح كم زركبام أبزلومي نريو زلنا فيديو دما إيرترا بفلوي دبلوماسي تسرح كم زلان زدما أزي بلو سرح كم زخونة بناتي ممزين كريو خلقو إيرترا زبالت دبلوماسياوي سرح تسرح كم زلا زدما كم وچيد ناتو بتلك كن ريو كم فتنينا سلازي أبزيا فيديو زيا استفلالي عر استيكري إيرترا بزناي إثيوبيا باندراناي أبي كومون كادرتاتو كومون توم أبتي أجنداناتو ساتفو زلو زختلو زلو أزيو زي حلافنتاوي حدا جنيا نتزو بعد ما أبزكده ده أزغتك تزغل نوعون ممكات إكات أمريكا سراويت كوادي كام تباي زي كونه كم يجير كانت تكونتات نفزل على كي بتصح نبكالش جرات كي عطو كم يجير كا ناتكا شركة نتات ناتكا دبلوماسياوي دقفاتن كتحيل على كابزبل بزحلفه وانات نوريا نيرنا إيرترا بزح مكسقاس أي جبرت النيرة وي زرنا جرا نبر نبل نيرنا تخوني أزيو بلان زخونة من قد كم زنبرهم أبزعجي أبسعود عرب زجبر زلو كونتات نوريا لنا أبي كم توتر زجبرو نسأل زخون ناي إنستغرام زخون سألتات جيرت أفيلو إيرترا تحطله زلاجن بعمق كن رينا انتاي علامايو نبيك خيدخل نمنتاي استراتيجية تجبر الله نمنك كم بارتنر تجبر الله كن رينا الزبط حدا وجن كون كله أبد ما نفس عدي زخود حدا مغنيات انتاي كون خل أبزي حدا ريبورت كن رينا لازم بكل مداي نزو كونتات نارانا ناس تعلنا كن كيدنا بليز ذا فيديو زيا أغلى جيركم سمعوا الستر هيدي كون دما أزيون بقعات نتكونتات نمرحنتنا إيرترا بقرب زفلت وسبات حج مسوزي اللودين وي بقرب مسوزي اللو نتكونتات دبلوماسنا إيرترا انتاي كون خيل أبز حلفة عمتات كإنتاي جوفرنيرهم سويلهم ديوم تعزبنيرهم سلمنتاي تنا أمريكا إثيوبيا أندرا على إيرترا كرزت أنا هنا زبلون زملس عرسينا عن رئيس لذي بزح حق الناس نزلوا ملخت تمرتين كل وايزا فيديو لايك جبروا سبورت جبروا أغلى جيركم تصنيكم دما بتخكل كتب مهاريكم first and foremost تجارب قدم زم أحواتكم إن أزبلوا زنبرون تاي جبرون يرام بديان سا نجمر نرخوب زنبرنا أبزن نايس دتني تات معرفي أنا شمال واب جزعتنا خدنا إن أحسن كبر نيرنا تقرأون نتنا نقرأ نيرنا حاجة إنا نقرأ نيرنا أزي كن سعران لنا أي ابنتي أنا أزي كن سعران لنا أزي سعرنا نفط نور كن مال صان خلينا درتنا إلا حزي زت أمنلو بزح زأمنلو كاب أنا وها خسع دهلاكي خسع كأيه بحري أبتمت صحاف بكري ومتعرف بلي الله مثلاً قدم كو عرب بحر الحبش يوم زلوان يرو خساب كدون يرو أزي كلام كنقور لنا هذا فهذه أزي تزيقرنا تقراونتون بنصور بسفح كستايكنا معملو كسقمنا ايو ابذا حصر بوتا ذا نيشت جنده زلا من اللي كتفطر اجنده من اللي كو نفس الاسته مقيلوا نيرو تغارو نطفو برمبي سلازي نسو اصبقنا نصنا ايو تو خنبلينا صلف نقورينا ايو امنتي سعسي تازلاتو يخسر كم زبحات زلو تانيشتي تقراي نيساتنا إلهم قريمريم كبلو تانيشتي كايت رغباني غاجب زوان زغا مليسا
تشفليقات الكالا تناتكا تقبلكا نتصقاخا مريقكا نعكساب زي المعكا نايكالو زمع دسب نتاناتو دسن زبهال زربا أبريل تايم أب تقراين ريال لنا عمرا وسيقكا كالا عباي تقراي كسرح زهد كان زنبر لومي نسو كيدو نسوون توم واناتاتو من البات أم حروون كاب نوح اتي ولك أي زبهال يبتصح ناي مريتنا يمزولو أب قداينا إثيوبيا اتي زنايزي كبل عيدلن يعني بحفشاقن تقراي حجون كابت تاني ساتهم نيرترا خطولو زحلمو زنبرو اتا زنبرت كارتاون ايكرخبواني مبزوان زي وين عن مركبون دجف واغا درو كفيلم نيم كاوزا حبي واغا كخفليم اثيوبيا كومو زي بحرام كدليو اتا هاجر كسنوا خمس قولن رلنا سلامتاي ناتكا تقبلكا اكاي تحسب حماق تحسب ندرخينكا املاخ عدلاي هو بكانيو مسكين زبيرترا حنت غزي حنت ساعات حنت معلتي مريتنا تግራይ مريتنا اثيوبيا تحاليمون حسيبون ايفلتني كم زفلت إيرتراو لندحريلكم ني منالبات كنا معقوت نغلينا إيرتراو كمي جيرنا زا هاجرنا يبارك الله كابت أنت كمي جيرنا زا مريتنا سلام تركب زبلنبر مريتنا إثيوبيا مريتنا السودان مريتنا كالوت كيدو زبعة سيكون إن فاكت أب يمن كيدو حنيش قال تواجي يلهم ز بروباغندا زنسحوا إثيوبيان حساتيو بتحنيشون مسجزية كرينا I'm sure na Eritrea كم زنبرة عميت أو كم زمان طلوع سلزي I'm pretty sure about this too سلزي Eritrea كل جزية كتعمس دامبر عميت أي تفلتنيا صلاة دم مع عدا مسيوم وروامبر نخالوت كتوري لا تبقى سازيت فلت هجرن مسكين هزبنيم تريول لهم زيهم كا حواتي نادو دك حتى نادو دك شنطاري نادو نابلو التسرق جنا يقارصني كساب زدلوم يمزحون كسون حودنا تو منبر أدل كره بخلو بحيفهم كا أبتا أجندهم كم زعتوا فلوتيو أتزحزن بوليتيكا يبعال زياتهم نعود الساسيو إيرتراوين توليدومن نهزبي إيرترا كردنا قرو نوي يسرحهم هلاومن إذا كل ما نسي كناك حلز قبوي نمبر 1 زياريهم اللهم زي بوغندبو بزول هزبي بزي قدس بيناي العمو كل جزء مقبات مسراقنا إيرترا مهانو نتصور كهون خلالو بساتهم كنسرحنا خلدو أوه جن نتصور زخونة مرقص بزولو من قدي امبر انتخونة إيرترا كابزياتهم زي ما تصربح انت ترفع حيش أو وشترا بعلنا خم فترة نخلق طبعا كلنا له سلامتاي أفضل بحر لنا حزب لنا بزت رأينا كنا هنسون نخل حزب إيرترا أيكون عدو قانا وكان نزخل حزب سلزخوني 1 أبي ناب سعودية صلنا بلز خدو حنت تيور متيالا كي تعدى مز خدا قاشاوني نيرو زبل حبريتا وتيلو إز نعوز الرقاقصون بزحنا قراتا لوجن نعوز وصدو حدا أرستي أبزن اسمع حج لاردي سطواتشو طيب ጠቅላይ ሚኒስትር አብይ አህመድ ባለሀብቶች ሼክ ሁሴን አሊ አላሙዲን ዶላር እንዲሰጧቸው ጠየቁ። ባለሀብቱ በበኩላቸው የአማራ ክልሉን ጦርነት አንስተው በጠቅላይ ሚኒስትሩ የስልጣን ዘመን እየሆነ ያለውን ስለመናገራቸው ምንጮቻችን ነግረውናል። ይህን ተከትሎም ባላሙዲን መኖሪያ ቤት ውስጥ በተደረገው ውይይት ላይ ችግር ተፈጥሮ እንደነበር ነው የሰማነው። ጠቅላይ ሚኒስትር አብይ አህመድ በሳውዲ አፍሪካ ጉባኤ ላይ ለመሳተፍ ወደ ሪያድ ባቀኑበት ወቅት ባለሀብቱን ሼክ ሁሴን አሊ አላሙዲንን ማግኘታቸውን መዘገባችን የሚታወስ ነው። እንዲያም ሆኖ ጠቅላይ ሚኒስትር እኒህን በቁም እስር ላይ የሚገኙትን ባለሀብት ያገኙት ስብሰባው ከመደረጉ አስቀድሞ ነው ይላል። እምበአር ሓደ ካብቲ ኣብዝዋን እዚ ዝግለጽ ዘሎ ብሰፊሑ أبنا بعد بسعود عرب حدا كيت عدم كيد زبل تيورلو تيورية ولا كم زلوا كبير رايت كبيرون كمنتها تيورو خينا زي حنتي مجمريا كينيا دبلوماسية نياتات نحنا صراحة قبل خلو نيتيوبيا عاي تقصوانا لو بتناتهم سلزي مس إثيوبيا زخون ركب يجبرون ترايد يكونس أبتي أخيبا زت ساتفو زبل من البات ما يبي أبتدي حريت تلوان تخوني أكريانا so أبتناتهم ليست إثيوبيا زبال يلن ساوث السودان تمساسل يلن سلازي ابتا خيبا استساتفي لهم كغلص خلو خالا زراربا اقدمهم سلد حسبو بعلو نفس عديمو خيدو كون كم زغيل كساتفي لهم مصيخم زغوني كم زغيل تخوللو نسو نقدفو اغدا سنت يبلون ازي على مودي زبال حركاتهم عبيت هبطمات وي كام probably سعوداوي ما بقول زلو هبطامنا اثيوبيا تباهيلي زفلت نوعو خيدو عبك حفره ገንዘብ አበኒ ይብለሎ ምክንያቱ ናብ سعوديا ዝወሰዶ ቀጥታ መስቲ ንጉስ ናይ سعودي ምስተራኸበውን ዝገበረ እንታይ እዩ ገንዘብ ሓግዙና ኣብ ሽግር ኣለና ሓደጋ ወሪድና ኣሎ ኣብ ዓዘቕታቲና ኣለና ምክንያቱ በተደጋጋሚ ከም ዝገልጸልኩም ዘለኹን ኢትዮጵያ ንምጽላም ኣይኮነን ዝተፈላለዩ ሪፖርትስ ኢትዮጵያ ሲሪየስ ዝኾነ ጸገም ናይ ገንዘብ ከም ዘለዋ እዚ ድማ ዕዳኣ ክትከፍል ዘይኮነስ ወለድ ናይ ዕዳኣ ክትከፍል ከም ዘይከኣለ ዘላ እዚ ድማ ኣብ ነዳድዩ ኣብ ካልኦት ገብሮ ዝነበረ ድጎማታት كله كم زال على تعاقم سلازي سانت منقسي بمنصور دما التزقبابه وي انفليشن ايثيوبيا ماليس كنهر كم زخل يزن الجرزلو
ኣብ ሪያሊቲ እውን ዘሎ already so እዚ ከምዚ ኢልና ሃለወ ኣብን ኣብዞም ኩሎም ሃገራት ዓቕሊ ፅበት ይዘጉዮ ዘሎ ሓገዝ ገለ እንተረኸበ ስዑድ ዓረብ እውን ገለ ክንሕግዘኩም ኢና ኢሎም ኣሎ already ንእሱ ቅድሚ ናብታ ኸይባ ምኻዱ ድማ ምዚ ሃብታም ኢትዮጵያውያት እዩ ሓግዘና ስተረና ሪሊ ናይ ወፃኢ ሸርፊ ሽግር ኣጋጢምና ከም ዘሎ ኢሉ ሓቲትዎ ንሱ ግን ንባዕሉ ቢዝነስ ናቱ ኣብ ዝዋን እዚ ኣብ ብዙሕ ሽግራት ስለ ዘሎ ግዜ ከም ዘድልዮ ንክሕግዞ ዓቕሚ ከም ዘይብሉ እዩ ነጊርዎ እስከ ንእሽተይ ንስማዓዮ ምክንያቱ ኣቢ ፀልፀል ዘብሎ ዘሎ ብኩሉ ፀቕጢ ናይ ቁጠባ ስለ ዘሎ እቲ ሃገር ድማ ተደጋጋሚ ከም ዝበልኩም ከም ኤርትራ ስናነ ኺሳን ዓመታት ክትቅፅል ትኽእል ሃገር ኣይኮነትን ኢትዮጵያ ከምቲ ስብሓት ኤፍሬም ብተደጋጋሚ ኣብዚ ቪድዮ ዘምፀኸልኩም እዚ ሃገር እዚኣ ብምፅወታ ካብ ናይ ኣሜሪካ ታሪኻ ኩሉ ኣብ ዝሓለፈ ቃልሲ ናይ ሰውራን ተሪኹም ሓንሳብ እስራኤል ትሕግዞም ሓንሳብ ራሽያ ትሕግዞም ሓንሳብ ኣሜሪካ ትሕግዞም ሓንሳብ ጀርመን ትሕግዞም ሓንሳብ ኮርያ ትሕግዞም ዘይሓግዞም ኣካል የብሎም ናፅነት ምስ ረኸቡ ከምኡ ክሳብ ፍርቂ ቢልዮን ሓገዝ ጥራይ ትረክብ ዝነበረት ቁጠባ ናይ ኢትዮጵያ መለስ ዜናዊ ዝብሎ ዝነበረት ስለዚ ብዙሕ ሓገዝ እናረኸበት ክሳብ ሎሚ እውን ከምኡ ፅንዒልና ክንሪኦ ኢና ስለዚ እዚ ሃገር እዚኣ ብሓገዝ እትነብር ሃገር ምዃና ምንፃር የድሊ መንፃሩ ኤርትራ ንነዊሕ እዋን ብዘይ ሳንቲም ሓገዝ ክትንቀሳቐስ ዝኻለት እያ ብመንፅሩ ቁጠባ ናታ ብጣዕሚ ተሃሲ እዩ ግን ኢዝ ወረዲ ሰርቫይቭ ገብረ ኺላ ይላሉ ጉዳዩን በቅርበት የተከታተሉ ምንጮቻችን። ጠቅላይ ሚኒስትር አብይ ወደ ሳውዲ አረቢያ ከማቅነታቸው አስቀድሞ ከሼህ አላሙዲን ጋር ለመገናኘት ቀጠሮ እንዲያዝ ጥያቄ አቅርበው በሚድሮክ ዋና ስራ አስፈጻሚ አቶ ጀማል አህመድ አማካኝነት ንግግር ተደርጎ ፕሮግራሙ ስለመያዙ ምን የሰማ ነው። በዚህም መሰረት ጠቅላይ ሚኒስትሩ አራት ባልደረቦቻቸውን ይዘው ወደ ባለ ሀብቱ መኖሪያ ቤት ማምራታቸውንና ከተለመደው የጤናና ደህንነት ጥየቃ በኋላ የብልጽግናው ፕሬዝዳንት ባለ ሀብቱ ከዚህ በፊት ያደረጉላቸውን ድጋፎች በማስታወስ አሁንም የውጭ ምንዛሬ እጥረት አለብን እንደርሶ ያሉ ውድ ኢትዮጵያውያን ደግሞ ሊረዱን ይገባል ሲሉም በብሔራዊ ባንክ በኩል ዶላር እንዲያስገቡላቸው ጠየቁ ይላሉ ምንጮቹ። ሼህ ሁሴን አሊ አላሙዲን በበኩላቸው አሁን እንደምታውቀው በሌሎች ሀገራት ውስጥ ያለው ቢዝነስ የማስቸጋሪ ሁኔታ ውስጥ ይገኛል እናም ጊዜ ሲጠኝ ሲሉ ስለመመለሳቸው ከቅርብ ሰዎቻቸው ሰምተናል። ባለሀብቱ በተለይም ከርሳቸው ንብረት ጋር በተያያዘ በኢትዮጵያ በስር ላይ የሚገኙት ያቶ አብነት ገብረ መስቀልን ጉዳይ አንስተው ለአቶ አብነት ቅርበት ያላቸው ባለስልጣናት ያሏቸውንም በስም ጭምር ጠቅሰው የፍትህ ሂደቱን ለማዛባት የሚያደርጉትን አስቁምልኝ ሲሉ ስለመጠየቃቸው ነው። So ሓደ ካብቲ እቲ ቁጠባ ናይ ኢትዮጵያ ፅቡቅ ዘይምህላው እቲ ሃብታም እውን ባዕሉ ብዙሕ ክፅሎ ከም ዝኽእል ፍሉጥ እዩ ምክንያቱ ኣብ ውሽጢ ኢትዮጵያ ብዙሕ ትካላት ከም ዘለዎ ሆቴላት ካልኦት ትካላት ብዙሕ ከም ዘለዎ ዝፍለጥ ኣብ ወፃኢ ሃገራት እውን ብዙሕ ፀገማት ንባዕሉ ግን እቲ ሃብታም ዝበሃል ዘሎ ኣብ ስዑድያ ገበን ገይሩ ተኣሲሩ ከም ዝነበረን ፕራይም ሚኒስተር ድማ ቀደም ተመኪሑ ነዚ ካብ እስር ቤት ከውፅኦ ኢሉ ተመኪሑ ከም ዝነበረን 5 ዓመት ገይሩ ከውፅኦ ከም ዘይካለ ወይ ድማ ካብቲ ዘለዎ ናይ ገዛ ማእሰርቲ ምስሊ ከውፅኦ ከም ዘይካለ እውን እዩ ዝንገር። ስለዚ ንባዕሉ እቲ ሰብ እቲ እውን ኣብ ክራይሲስ ክህሉ ከም ዝኽእል ዓብዪ ኢንቨስትመንት ኣብ ኢትዮጵያ ስለ ዘሎ እስከ ንቐፅል ንሽተይ ንስማዕዮ ናይ አብ ነገር ስለዚህ ይውዳ ምንጮች የገለጹልን እንደዚህ ያሉ ሐሳቦች እስከሚነሱበት ጊዜ ድረስ የነበረው ውይይት መልካም የሚባል ድባብ ነበረው የሚሉት ምንጮቹ ሼህ አላሙዲን በኢትዮጵያ ስለሚካሄደው ጦርነት ማንሳት ሲጀምሩ ግን ድባቡ ተቀየረ ይላሉ። ባለሀብቱ አሁን በአማራ ክልል እየተደረገ ያለውን ጦርነት በተመለከተ ሲናገሩም ክልሉ እኮ እየወደመ ነው፣ በሰላም መፍታቱ አይሻልም ወይ? ሀገሩ ብዙ ሰው እየተፈናቀለበት ነው፣ ሰውም እየሞተ ነው፣ አማራ ክልልም ከባድ ጉዳት እየደረሰበት ነው፣ መፍትሄ መፈለግ አይሻልም ወይ? መፍትሄ ብትፈልጉት ብዬ ነው በአካል ካገኘው ሃይቀር ኋላ ቀር ከሚለኝና ከሚቆጨኝ አሁን ልንገራቸው በማለት ስለመናገራቸው ነው። እነዚህ ጉዳዩን ሓደ ካብቲ ኣብቲ ዘረባ ከም ተባህልዎ ዝበሃል ዘሎ ከም ኖርማል ሓሳቡን ክትርድኦ ትኽእል ማለት እዩ። ጉዳይ ናይ ኢትዮጵያ ከንስኻ ዝኾነ ነገር ክትገብራ ይትኽእል እንዲኻ እቲ ሃገር ናበይ ገፃ ትኸይድ ኣላ ብዙሕ ዕግርግር ከም ዘሎ እቲ ሃገር ካብ ትግራይ ናብ ኣምሓራ ዘሎ ዕግርግር ድማ ነቲ ሃገር ኣብ ኣዝዩ ሓደገኛ ደረጃ ኣውሪድዋ ከም ዘሎ ኣብ ካልእ ወገናት እውን ዘሎ ስለምንታይ ንዑ ክትፈትሖ ዘይከኣልካ ብኸምኡ ፈቲሕካ ነቲ ሃገር ሰላም ከተምፅኣኸ ኣይከኣልን ድዩ ኮይኑ በመባል ተረርቲ ሕቶታት ከም ወቀሳ ዘይኮነ ከም ኣገዳሲ ሕቶ ከም ዝኾነ ንነዊሕ እዋን ከምኡታት ከም ዝተኸራኸሩ እዩ ዝንገር ዘሎ። ከምቲ ዝድለ ገንዘብ ሓገዝ ክረክብ ከም ዘይከኣለ እንተኾነ ምስ ሰብ እውን ፅቡቕ ዝምድና ብፅቡቕ ከም ዘይተፈላለየ እዩ ዝገልፅ እቲ ሓበሬታ። በታት ሓቂ ዲ ሓሶት doesn't matter እቲ ኣገዳሲ ኮንቴክስት ናይዚ ወይ ከዓ ሓበሬታ ናይዚ እንታይ እዩ ኣቢ ገንዘብ ኣብ ዝህቦ እንዳ ሸይጣን ክኣቱ ከም ዝኽእል ኣብዚ እዋን እዚ ንርኢ ዘለና። ኣብዚ እዋን እዚ ግን እቲ the most important part ናይዚ ቪድዮ ናይ ሎሚ ኣብቲ ኣብ ዝገብሮ ዘሎ ናይ ዓቕሊ ፅበትን ናይ ገለን ጉዕዞ ዘይኮነ ንእሽተይ እሞ ኣብቲ ታሪኾም ክንምለስ ድሕሪኡ ናብ ኤርትራ ክናትሽና
سراويت فدرال بجاندا ويانا حدقا مسودقون مستبتاتنن اب حقفو اتيو امامي قوت رايزي كونس اكال نايتي صرمت قعتي بمخان وسان تراكت صوت اخيلوام እነሱ በፈጠሩት ጦርነት ጠላት ብለን የምናስበው ኤርትራዝና ኤርትራ ሰራዊት ደግሞ ልብሱን ሉክ የኤርትራን ዩኒፎርም አውልቆ በማልበስ ወታደሩ ምሽግ ነው ያለው ሲቪል ልብስ የለው ከሚበላት ላይ ቀንሶ በማጉረስ ሰውነቱን በማጠብ ከፍተኛ የሆነ ታሪክ ከዘመን ወደ ዘመን የሚያሻግረው የአብሮነት ታሪክ ሰርቷል። ጂኦግራፍ ባዕላ ሃሪማ ባዕላ ትእዊ ከፍተኛ ህዝብ ኤርትራ ከመድማ መንግስት ኤርትራ to some extent ከበለ ኸሌ ንኢትዮጵያ ኣብቲ 2020 ኣብ ሰሜን ኢትዮጵያ ዝተፈጸመ ፍጻሜ ህወሓት ነቲ ፌደራል ነቲ መንግስት ናይ መከላከያ ዝብልዎ ምስ ሃረሞ ናብ ኤርትራ ምስ ኣተወ ዝዛረብዎ ዝነበሩ ዓበይቲ ሓለፍቲ ናይ ኢትዮጵያ ታይም ዝብሉ ነይሮም ኤርትራ ዝገበረትልና ካብቲ ዘለዎም ሰራዊት ናይ ኤርትራ ንዕስር ዓመት ጸላእዩ ንዝነበረ ፊቱ ኮይኑ ደሳቅዮ ንዝነበረ ንቡር ህይወት ንኸይነብር ከልኪልዎ ንዝነበረ ሰራዊት ተጋሩ ምስ ሃረምዎሞ ናብኦም ጥራዩ ሃዲሙ ምስ መፀ ኣብ ልያ ስትዩ ክዳን ሂቡ ኣከም ብሓድሽ ኦርጋናይዝ ኮይኑ ከም ዝምለስ ዝገበሮ እዩ ነይሩ ኤርትራ ነዚ ክትገብር ከላ ስለምንታይ ገይሩት መንግስቲ ነዚ ክገብር ክኢሉ ንዝብል በቲ ሓደ ከም ድንጋፀ ክረአ ይኽእል ኸውን በቲ ካልእ ድማ ስትራቴጂ በሃል እዚ ስለምንታይ ቀዳማይ ፀላኢ ናቶም መን እዩ ሰራዊት ኣይኮነን ነቲ ሰራዊት ዝመርሕ ዝነበረ ፖለቲካዊ ሓይሊ ፀላኢ ስለዚ ገለገለና እንታይ ክርዳኣና ይኽእል ኣብቲ እዋን እቲ ኤርትራ ዝኾነ ክትገብር ትኽእል ነይራ ኖ ክገብሩ ኣይክእሉን እዮም ነይሮም ቢካዝ እቲ ስትራቴጂ ትውግእ ዝጀመረ ብመሰረቱ እንታይ እዩ ህወሓት ናብ ስልጣን ናብ ኣዲስ ኣበባ ንምምላስ እዩ ነይሩ እዚ ድማ ነቲ ኣቢ ኣብቲ እዋን እዚ ቆፂኻ ነቲ ህወሓት ኣብ ቀደሙ ክትመልሶ እንተተመሊሱ ኸ እቲ ቀደም ዝነበረ ፅኑዕ እገዳን ካልእ ፀገማትን ተነፅሎን ምክባብን ናይ ኤርትራ ክቕፅል ማለት እዩ ስለዚ መንግስቲ ኤርትራ ኣብቲ እዋን እቲ ናይ ሞራላዊ ሓላፍነት ስለ ዝነበረ ጥራይ ዘይኮነስ ስትራቴጂ እውን ስለ ዝኾነ ተቐቢሉ ነቲ ሰራዊት ኦርጋናይዝ ገይሩ ከም ብሓድሽ ነቲ ሓይሊ ናይ ህወሓት ክብንቆስ ከም ዘለዎ ክብንቆር ከም ዘለዎ ንምግባር ዝከኣሎ ገይሩ እዚ ድማ ንውሕስነት ናይቲ ሃገር እውን ኣዝዩ ኣገዳሲ ስጉምቲ እዩ ብዓይኒ ጂኦፖለቲካ ክትሪኦ ከለኻ ምክንያቱ እቲ ሰራዊት ኣብ ጠጠው ኢሉ ንዕስራታት ዓመት ኣብ መሬት ኤርትራ ሰፊሩ ሽግር ዝፈጥር ዝነበረ እቲ ሰራዊት ኣይኮነን ኩሉ ግዜ እቲ ፖለቲካዊ መርሕነት እዩ ዝሕተተሉ ፖለቲካዊ መርሕነት ድማ ንኤርትራ መለስ ዜናዊ ካብ ኣፉ ተደጋጋሚ ዝብል ብተደጋጋሚ ይብሎ ከም ዝነበረ እዚ ሃገር እዚኣ ክትخرمش ክትክል ኣለዋ እሱ ድማ ብፖለቲካዊ ተነፅሎ እዚ ሃገር እዚ ክሳብ ዝመውት ሓኒቕና ክንሕዞ ክንክል ኣለና ብምባል እቲ ህዝቢ ድማ ካብ ተሃዲ ሓፂሉ ከም ፀፍእ ክንገብሮ ክንክል ኣለና ስለዚ ምስ ወፀ ድማ ብዝኾነ ይኹን መንገዲ ከም ትኽብልኩም ፀንሑ ብሬን ዋሽ ክንገብሮ ኣለና በቲ ሓደ ብሬን ዋሽ ሓንጎሉ ጠምዚዝና ትግራዋይ ኢኻ ከም ትብል ክንገብሮ ኢና ንሱ ድማ እቲ ናይ ከበሳ ጥራይ ከምኡ ኢልና ክንእምነ ኢና እንተኾነ ከምኡ ኢልና የሚልና ከለና ድማ ኦርጋናይዝድ ከም ዘይከውን ከነፍቅደሉ የብልና ሓባራዊ ስራሕ ጥርናፈ ከም ዘይህልዎ ክንገብር ኣለና እዚ ንሕና ኣይኮና ንብል ዘለና ዝኾነ ኤርትራዊ ዝፈልጦ እዩ ኣብዚ እዋን እዚ ስለዚ ከምዚ ገይም ይጫወቱ ነይሮም ኤርትራ ድማ ነዚ ስነ ሓሳብ እዚ ንምጥፋእ ነቲ ሰራዊት ናይ ፌደራል ኦርጋናይዝ ጌራ ከም ብሓድሽ ትንስዩ ተዋጊኡ ነቲ ህወሓት ሓይሉ ከም ዘልምሶ ኣብዚ እዋን እዚ ድማ እቲ ህወሓት ናብ መቸም ብሂወት ኣሎ እዩ እቲ ኦርጋናይዜሽን ግን ዓቕሚ ዝነበሮ ፅልዋ ዝነበሮ ኣብ ዝተሓተ ደረጃ ከም ዝወረደ ኮይኑ ኣሎ ስለዚ ኣብዚ ጂኦፖለቲካ እዚ ኤርትራ ኣገዳሲ ስጉምቲ ወሲዳ however ኣገዳሲ ምዕራፍ እታ ኢትዮጵያ ትበሃል ዘላ ኣቢ ዝገበሮ እንዳራ ድማ ሓደገኛ እዩ ምናልባት ኤርትራ ኣቢ ይጥለሞም ኣይጥለሞም እቲ ዝወሰድዎ ስጉምቲ ትክክለኛ ነይሩ ፀጥታ ወይ ከዓ ሴኩሪቲ ወይ ከዓ ልኡላውነት ናይ ኤርትራ ብግምት ብምእታው ምክንያቱ ናይ 20 ዓመት ናይ ኤርትራ ኣብ ሽግሪ እትዋ ዝነበረ ስርዓት ክህሎ ክኽእል ነይሩ ኣብቲ ፖለቲካ ንሱ ተዓዊቶም እዮም ኣብ ተመሊሱ ኣመፅዩ ከም ናይ ኤርትራ ከም ናይ ህወሓት ስትራቴጂ ንኸይጥቀም ግን ኣብዚ እዋን እዚ ዝግበር ዘሎ ዲፕሎማሲ ክንርኢና እዚኣ እታ ኣገዳሲት ነጥቢ እያ ሶ ኣብ ስዑድያ ዝግበር ዝነበረ ኮንፈረንስ መጀመርያ ኣዝዩ ኣገዳስነት ነይርዎ እንታይ እሱ ድማ ሽርክነት ምስ ስዑድያ ብቢዝነስ ብኩሉ ብስለ ዝረአ ጥራይ ዘይኮነስ ንሱ ኣገዳስነት ኣለዎ ስለዚ ኤርትራ ኣብቲ ናይ ስዑድያ እንታይ ክትገብር ከይዳ እንተኢልና ሓደ ምስ ስዑድያ ዝተፈላለዩ ናይ ቢዝነስ ሽርክነታት ንክትገብር እዚ ድማ ኣብቲ ዝተገበረ ፅንኢልና ንሪኢ ኢና እታ ዝዓበየት ስኮር ወይ ከዓ ፖይንት ድማ እዚኣ ሕጂ ትሪእዋ ዘለኹም ኤርትራ ምስ ግብፂ ዝገበረቶ ዲፕሎማስያዊ ርክብ እዩ this is beyond important ካብ መጠን ንላዕሊ ኣገዳሲ እዩ ስለምንታይ ኣገዳሲ ዝኸውን I'll give you a context this you need to understand ኤርትራ ምስ ግብፂ ምርኻባ ንኢትዮጵያ እቲ ዝለዓለ
ፖለቲካዊ ከምኡውን ወታደራዊ ብኻልውን ፍሽለት እዩ you know why let's go now But President Donald Trump's next remarks suggested a new conflict in the Mideast Africa region. It's a very dangerous situation because Egypt is not going to be able to live that way. And they'll end up blowing up the dam. And I said it, and I say it loud and clear. They'll blow up that dam, and they have to do something. Because they could have stopped it. They should have stopped it long before it was started. I said, how do you let it get built? And then you say they have a dam. Trump preceded those words. So, እዚ ዲጋ ህዳሴ ዲጋ ዝብልዎ ወይ ከዓ እቲ ሪናይሰንስ ዳም ዝበሃል ማለት እዩ እዚ ዲጋ ንኢትዮጵያ መንገዲ ልምዓትን ምዕባለን ክኸውን ይኽእል እዩ ንግብፂ ግን ቀዳማይ ኤግዚስተንሻል ትሬት ዝበሃል ወይ ከዓ ንህላወን ከምዚ ኣቢ ናይ ግብፃውያን ቃላት ሰሪቑ ቀይሕ ባህሪ ንህላዌና ንመሰረት እዩ ዝብሎ ዘሎ ሓሶት ይሱ ተረዲኹም ኣሎ ንህላዊኦም ኤግዚስተንሻል ትሬት ኣይኮነን ቀይሕ ባህሪ ንዖም ሓሶት እዩ ፕሮፓጋንዳ እዩ ዝጥቀም ዘሎ ንግብፂ ግን ነዚ ማይ እንተዓፂ ከሎም ናይ ህላዊ ሕቶ እዩ ኩሉ ከተማታት ናይ ግብፂ እንተሪኹማ ካብታ ኒል ኣብቲ ሃገር ዝኣትዋ ክሳብ ኣብ ሜዲተራንያን ዝፈሰላ ኣብቲ ዙርያቲ ተኸቢቡ ዘሎ ናይ ግብፂ ጥራይ ግን ኣይኮነን ሱዳን ምናልባት ኖርት ሱዳን ተጓዒዘ ነይራ ነቀደም ኣብኡ ከለኹ ነፍሲ ወከፍ ከተማ ናይ ሱዳን ካብ ካርቱም ጀሚርካ ኤቭሪ ሲቲ ናቶም ኣብ ገምገም ኒል እያ ዘላ ሶ ኒል ኢዝ ላይፍ ኒል ሂወት እዩ ክበሃል ከሎ ፈለግ ኒል ሂወት እዩ ክበሃል ከሎ ንግብፅን ሱዳንን ኢትስ ኣብሶሉትሊ ራይት ምክንያቱ ማይ ሃርሞም ከምኡ ድማ ደረቕ ሰሃራ ዝኾነ መሬት ዘሎ ኦኬ እንታይ ማለት እዩ እዚ ነዚ ዲጋ እዚ ክሰርሑ ከለዉ ግብፂ እዚ ዲጋ እዚ ክስራሕ ንሓዋር ኣይደልዩን እዮም ነይሮም ዝኾነ ግብፃዊ ነዚ ዲጋ እዚ ደሙ ከፍስስ ሬዲነስ ኣለዎ ድልውነት ኣለዎ ሶ ኣብ ግዜ ዶናልድ ትራምፕ እቲ ናይ ግብፂ ሓይሊ ፖለቲካዊ ሓይሊ ግብፂ እንታይ ኣለዋ we need to understand Gibsi is a very important ab geopolitica ናይ ዓለም ስለምንታይ ስዊስ ካናል ስለዘሎ ስዊስ ካናል ማለት ድማ I'll give you what does እንታይ ማለት ምዃኑ I'm giving you big geopolitics lesson ኣብዚ ሕጂ ክንሪአና እዚ ድማ ነቲ ኩነታት ኣብ ዝፃወቶ ዘሎ ክሳብ ክንደይ immature ወይ ከዓ ህፃን ከም ዝኾነ ኣብቲ ፖለቲካ ናይቲ ዓለምና ኣብዚ ዋን እዚ ኤርትራ ንኤርትራ ተኣክል ሃገር ከተነፅል ምፍታን suicide ወይ ከዓ ነፍሲ ቅትለት ናይ geopolitica ምዃኑ ክትርዳእ ይግባእ so look at these charts እዚኣቶም ኣብዚ ዘባና ኣብዚ ከባቢ ናይ ኣብ መንጎ ኤስያን ኣፍሪካን ኤሮፓን ዘለዉ ኣዝዮም ኣገዳስነት ዘለዎም ቦታታት እዮም እታ ናምበር 1 ስዊስ ካናል ናይ ግብፂ እዩ ቁጥሪ 1 ትሪእዎ ዘለኹም እዚ ኣሜሪካ ንግብፂ ኩሉ ግዜ እያ ትደልያ forever እያ ክትደልያ ስለምንታይ እዚ ቦታ እዚ ነዚ ቁጥሪ 1 ዘሎ ቦታ ሙሉእ ብሙሉእ ንኽትቋፀር ኣሜሪካ ፅልዋ ንክህልዋ ምስቲ ናይ እስራኤልን ገለመለን እቲ ስዊስ ካናል is number 1 ስለዚ ንኢትዮጵያ ትመርፅ ንግብፂ ተልካ ኣሜሪካ all the time ንግብፂ እያ ትመርፅ all the time ስለምንታይ እቲ ቦታ እቲ ጂኦፖለቲካ ናቱ ካብ መጠን ንላዕሊ ኣገዳስነት ስለ ዘለዎ ስለዚ ኢጅፕት is extremely important to Ethiopia that's why Donald Trump እቲ ዲጋ እዚ ኣብ ግዜ ኣቢ እዚ እንድሕር ደይ ሰማምዓ ኮይኑ ግብፂ ከይትኩም በልዎ በዓብልዎ ኣፍርስዎ ኢልዎ ኦኬ ዶናልድ ትራምፕ is ምናልባት ፅሉል ክትብሎ ትኽእሉ ኢኹም ግን ዶናልድ ትራምፕ ተሓቂ ዝዛረብ ሰብ እዩ ከምዞም ሓሰውቲ ፖለቲከኛታት ኣይኮነን ታዘላታ ኢልዋ እቲ ዲጋን ተፍሪሶሞ ንግብፂ ከጥፍኦም ምዃኑ ኣይፈልጥን ኣይሓሰበሉን ምክንያቱ ኣብ ኣፉ ዝመፅእ ስለ ዝዛረብ but that's the most important thing እቲ ዲጋቲ ክሳብ ከተፍርስዎ ኣለኩም ኢሉ ፕሬዚደንት ናይ ኣሜሪካ ነጊርዎም ነይሩ ኣሃ እሞ ዶናልድ ትራምፕ ዳ ናይ ትማሊ ፕሬዚደንት እንድዩ እንታይ ሕጂ ተምፅኦ ትብሉ 2024 ከም ብሓድሽ ፕሬዚደንት ናይ ኣሜሪካ ክኸውን ዝኽእል ፕሬዚደንት ሕፁይ ኣብዚ ዋን እዚ ዳርጋ ክምረፅ ከም ዝኽእል ዝለዓለ ደገፍ ናይ ህዝቢ ዝረክብ ዘሎ እዩ ስለዚ he will come back as a president point number 1 ስለዚ ኢጅፕት ምስ ኤርትራ ክትመፅእ ከላ now let's move to the second part ቅድሚ ናብቲ ርክባቶም ምኻድና we need to understand so the second extremely important ቦታ ድማ እቲ ካልኣይ ክፋል ኣብዚ ዘባና ማለት እዩ እዚ ናይ መፃብቦ ባብኤል መንደብ ዝበሃል እዩ እዚ ድማ ኤርትራ ጅቡቲ የመን ዝቆፃፀሮ ቦታ እዩ again ነጊረልኩም ኣለኹ ግብፂ ኣብ ሰሜን ስዊስ ካናል ትመልኽ ትርሑ ኮይና ዓቕምን ድሕሪ ሂብዋ ኣምላኽ ኩሉ ግዜ ሕልምናታ እንታይ እዩ ነቲ ቀይሕ ባሕሪ ኣብ ደቡብን ክትቆፃፀሮ do you understand this እዚኣ ክትርድዋ ክትክእሉ ኣለኩም ግብፂ ዓቕሚ ናይ ኢኮኖሚ ስለ ዘይብላ ወይ ድማ ከም ካልኦት ጭዋዳታት ናይ ማስል ስለ ዘይብላ ዳይ እምበር ነቲ ቀይሕ ባሕሪ ኣብ ደቡብን ክትቆፃፀሮ ኩሉ ግዜ ምስ ሓለመት እያ መደበር ክህልዋ ኩሉ ግዜ ምስ ሓለመት እያ ስለምንታይ ንኣብነት ኤርትራ ኣብዚ ጉዳይ ሕጂ ንሪኦ ዘለና ኢትዮጵያ ንዓሰብ ተቆፃፂራታ ግብፂ ኩሉ ግዜ በቲ ፈለግ ናይ ኒል ገይሮም ጥራይ ኮን ክሕዝዎም ኢትዮጵያ እንደገና ብባሕሪ
ኣብቲ ባቤል መንደቡን ክሕዝዎም ስለዚ ኩሉ ኢትዮጵያ ናብ ኣፍ ደገ ባሕሪ እንተመፅያ ንግብፂ ክልተ ሞት እዩ ክኾኖም ዝኽእል ፈርዲኹም ኣለኹም በቲ ብፈለግኒል ትቋፃፀሮምን ከተሳቂዮም ከላ ዝኾነ ነገር ከይገብሩ ድማ ነቲ ወደብ ዓሰብ እንድሕሪ ሒዞሞ ኢትዮጵያ ብክልቲኡ ፉሊ ኮንትሮል ገይሮም ኣለዉ ግብፂ ኣብ ኢድ ኢትዮጵያ ክትኣትዮ ማለት እዩ ስለዚ ነቲ ኢትዮጵያ ብኡ መፅያ ክትቋፃፀሮም ትኽእል ቦታ ኣብኡ ንሳቶም ኮይኖም ብኡ ክትመፆም ከም ዘይትኽእል እንተዘየለ ድማ now this is the most important part ግብፂ ኣብዚ ወደብ እዚ ኣብዚ ኣብ ዓሰብ መደበር እንተገይራ for example ዝብለኩም ዘለኹ ኢትዮጵያ ነቲ ማይ ገለ እንተገይራትሎ እንታይ ገብሩ ይኽእሉ ኣብቲ ጅቡቲ ዘሎ ናይ ምንቅስቃስ ቀይሕ ባሕሪ ዘሎ መራኽቦም በኣ ገይሮም ሓኒቆም ክሕዝዎም ይኽእሉ another important ናይ ዓሰብ importance this is very important ሕጂ ነፍሲ ወከፍ ሰብ ነዛ ክፋል ፅቡቅ ጌሩ ክርዳእ ድማ ይምሕፀን ንዓሰብ እንድሕር ተቆፃፂሩ ኤርትራ ኣብ ዓሰብ ኣለና ኣብነት ንበሎ ኦኬ ሶሪ ኤርትራ ናይ ዓሰብ እዩ ኦፍ ኮርስ ግብፂ ናብኡ እንድሕር መፅኦም ንኣብነት ማለት እዩ ንኢትዮጵያ ብዝቐለለ ክስዕራ እንታይ ክትገብር ትኽእል ፈልጥኩም ኣለኹም 90% ኣታዊ ናይ ኢትዮጵያ በኒ ዝመፅእ ብወደብ ዓሰብ ብወደብ ጅቡቲ ዝመፅእ ስለዚ ካብ ጅቡቲ ተበጊሱ መንገዲ ትሬን ኣሎ ካብ ጅቡቲ ተበጊሱ ኣዲስ ኣበባ ዝኸይድ ድዩ the easiest ንኢትዮጵያ ነቲ ስርዓት ናይ ኣዲስ ኣበባ ንኽተልምሶ እንታይ ይፈልጥኩም ኣለኹም ካብታ ዓሰብ በቲኽካ መፂኻ ነቲ መንገዲ ትሬን ካት ክትገብራ ከለኻ ኢትዮጵያ is done ከምዚ ንኤርትራ ከለምስ ከምዚ ክንገብር ኢና ኢሎም ዝፍክርዎ ዘሎ ኣይኖ ኤርትራ ፅቡቅ ጌሮም ዝፈልጦ ነዚ ስትራቴጂ እዚ መንግስቲ ኤርትራ ፅቡቅ ጌሩ ዝፈልጦ ስትራቴጂ ኣብ ዓሰብ ሰራዊት ክገብር ከሎ I'm sorry ነዚያ ምናልባት ምስጢር ከየውፃሎም ካና ፈራውኬ ኣብ ዓሰብ ሰራዊት ከምፅእ ከሎ ኤርትራ ንዓሰብ ክከላኸል ኣይኮነን ውግእ ክጅምር ተሓሲቡ ተቐላጢፉ እንታይ ገብር ይኽእል እዩ ነቲ መስመር ናይ ጅቡቲ ዓሰብ ክቆርፆ ጅቡቲ ኣዲስ ኣበባ ክቆርፆ ይኽእል እዩ ነዚ መን ፈቲንዎ ነይሩ ቅድሚ ሕጂ ህወሓት ኣክን ኣዲስ ኣበባ ዝኸዱ እንታይ እዮም ሓሲቦም ነይሮም ቀጥታ ካብ ትግራይ ናብቲ መስመር ናይ ዓፋር ከይዶም ነታ መስመር ጅቡቲ ኣዲስ ኣበባ ክበትክዋ ሓሲቦም ነይሮም እሳ እንተበቲኽካያ ልክዕ ካብ ጎረሩ ዝተበተኸ ቁጠባ እዩ 90% ኣታውናቱ ብዓሰብ ዝኣቱ ዘሎ እንድሕር ኮይኑ ብጅቡቲ ዝኣቱ ዘሎ እንተኮይኑ ንዓንተ በቲኽካያ ወዲዩ ለዚ ሃገር እዚ ትንፋስ የብሉን ማለት እዩ ስለዚ ኣብቲ ዓሰብ ዝመፅእ ጂኦፖለቲካዊ ፅልዋ እንድሕር ግብፂ ብዚ ሕጂ ዝተሰማሚዖሞ ዘለዉ ንዓሰብ ክትኣቱ ኺኢላ ወይ ድማ ከምኡውን ስዑድ ዓረብ ናው ናይ ግብፂ ጥራይ ኮንኩ ዝነገረኩም ዘለኹ ናይ ስዑድ ዓረብ እውን ኤክስትሪምሊ ኢምፖርታንስ ኣለዋ ምስ ኤርትራ ሽርክነት ንክህልዋ ስለምንታይ ግብፂ ስዑድ ዓረብ ሶሪ ተስማቲ ሓዋውሰልኩም ኣለዎ ግን ደሰይም እዩ ስዑድ ዓረብ ኣብቲ ልሙዕ መሬት ናይ ሱዳን ገጀፍቲ ሕርሻ ኣለዎም ስዑድ ዓረብ ሕርሻ የብሎምና ባዕዶም እቲ ዝብላዕ ኣንስተን ብጣዕሚ ደስ ተብል ደርፊያ ፀኒሃ ሕጂ እንታይ ኢና ክንገብር look at this እቲ ጂኦፖለቲካ ናይ ቀርኒ ኣፍሪካ ናይ let's go back to this one again here so if you look into this one ስለዚ እዚ ቦታ እዚ ኤርትራ ኣብቲ ዲፕሎማሲ ትገብሮ ዘላ ካብ መጠን ንላዕሊ ክትጥቀመሉ እያ ትፍትን ዘላ እዚ ድማ ንብዙሓት ሃገራት ሰሓብነት ዘለዎ ፖይንት እዩ ስለዚ if we go back to the diplomatic ምንቅስቃስ ናይ ኤርትራ ምስ ግብፂ ትገብሮ ዘላ ካብ መጠን ንላዕሊ ኣገዳሲ እዩ ግብፂ ከምኡውን ስዑድያ ክልቲአን ነዚ ቦታ እዚ ደልየን ስለዚ ስዑድያ ኣብ ሱዳን ልሙዕ መሬት ሕርሻ ንህላዊኣ ዘገድሳ ኣለዋ ኢትዮጵያ በቲ ትገብሮ ዘላ ዕንደራ ናይቲ ኣባይ እንድሕሪ ነቲ መሬት ከተንቅፆ ኽኢላ ወይ ገለ እንተገይራ ፀገም ክኾና እዩ እዚ ድማ ኣበይ ትርዮ again another geopolitical ስእሊ ክበኩም እየ ክምለሶ ኢናቲ if you look into this one እንታይ ትሪኡ ኣለኹም ኣብዚ መስለኩም እዚ ካርታ እዚ if I can okay እዚ ካርታ እዚ ትሪእዎ ዘለኹም ሱዳን ኣብዚ እዋን እዚ ዘለያ እቲ ቀይሕ ዝትሪእዎ ዘለኹም እቲ ሰራዊት ብዓብዱል ቡርሃን አልፈትሕ ጀነራል ዓብዱል ቡርሃን ዝምራሕ ዘሎ ተርዲኹም ኣለኹም እቲ ሰራዊት ናይ ሱዳን ዝበሃል መደበር ናቱ ኣብ ቦር ሱዳን ዘሎ ንሱ ዝቋፀሮ መሬት እዩ ኣይ ናይ መሬት ዝቋፀር ዘሎ ስራይዎ ቀይሕ ማለት እቲ ቀይሕ ተኺሉ ንግብፂ ዝኸይድ ዘሎ ፈለግ ኒል እዩ ኩሉ ትገማግም ናይ ኒል ኣብኡ ንስሎ ናብ ኢትዮጵያ ዝቐርቡን ንስሎ ናብ ከሰላ ናብ ቦር ሱዳን ናብ ኤርትራ ዝዳወብ ኩሉ ንሱ ሒዝወሎ ናብ ግብፂ ዝዳወብ ንሱ ሒዝወሎ እቲ ብጫ ድማ ተኣርኤስኤፍ ኢትዮጵያ ትድግፎ ዘላ ከምኡውን ኢማራት ዝድግፍዎ ዘሎ እቲ በዓል ብጫ እዩ እሱ ድማ ናብ ምዕራብ ገፁ ዝኸደ እዩ ስለዚ ስዑድያ ንመን እያ ትድግፍ ዘላ ነቲ ጀነራል ዓብዱል ቡርሃን ዝምራሕ ዘሎ ኤርትራን ስዑድያን ኣብ ሓደ መስመር ኣለዋ ወገን ናይ ኤርትራን ምብራቕን እቲ ስትራቴጂካሊ ኢምፖርታንት ዝኾነ ግብፂ ስዑድ ዓረብ
مس جبت خوينا أبت السودان تدقفوا زلا حيلي لك نت ربحانات زوحسيو إيرترا دما exactly of the same as مريم زلو سلازي presidentنا إيرترا دما نمن رقيب نيرو. Now let's go back to the diplomatic missions. أبتي كراهب كله مس جبتي صبغ زخنا ركب كم زجبرة لنوح أبتها أبكال جبت دما بزلا على كتواسع كم تدلي تربحانات ينقركم تانية بمغزال أبزح حلفة وان رينينا مس presidentنا يدوب السودان تراخيب نيرو سلازي نتي أجد أسكفال زقاصرو تي سرايت ناي جبت ناي السودان كابكوني جنرال عبد البرهان مالتيو نتي طرف دما دبوب السودان مثل باكير تراخيبو نيرو صبغ غيرو سلازي مس جنرال عبد البرهان تراخيبو مثل باكير تراخيبو مس جبت تراخيبو كمون مس سوماليا زلنا زمدنا أجي صبغي سلازي مس السعودية دما أو تريف اللوتي برايم مينستر أي ثينك حنت معلت جيري تماليس مثلاً بريزنتنا هاجر إيرترا دما أقول له استفلاليو زي جتري ودلهم بريزنتنا برونديو مسؤول تراخيبو بزح كم تميته أب جبت دما أمنو أب السعودية دما مستمر راح تترايد يكونس نشركنات ز تبقسه ركب كم زنبرة بريزنتي سياس كمون ناتو ديليجيشن مس منيستر ناي environment water and agriculture مس منيستر ناي ماي حرشة كمون ناي كبابي ناي انجينير عبد الرحمن زبهال مالتيو تراخيبو كم استزراربه حبراو سرح نخسرعو سلازي إيرترا جنزب كتلمنا يكونتن كيدا كما بي جنزب هبوني بجاهم يلو تمالسه جنزب كتلمنا يكونتن كيدا انتيدا شركنت لك كم تي وعلا شموز قلت زنبري نحبراو شركنت زبل زنبري بتخكل شركنت إلى كم زخدت نسدما أب حرشازة investment أب حرشازة تكوري أب مكفاف عسا كمون أنيمال ناي حرشانا إنساسات زتوكوري كتجبر مدب كم زنبرة بالسعودية بدبكي بتبكي كم تزراربو يقلص على كملو سينا قال انت مستي كونتاتنا جيوبوليتيكا ان اقراربكم كرداكم سلازفتن زلوغي that's why تيرترا اب سعودية تقبرو زلا diplomatic mission top of the game really صبغ زخونه game مخانو تقدم كجبر زي كل زنبرة بمكبابن بعبلالا ناي أمريكا سلازنبرة إثيوبيا دما قلنا كوينم سلازنبرة تكرنا أفريقيا مليخومو نتزوريا كل مليخومو نيرم أبزوان زيجن إيرترا ماسترفولي ببقعت نتيجة بوليتيكات ببلا إيرترا دما بزحنا بتعولا خطر ركبت خليها أبتعولا بزح تقرب الله إثيوبيا تقرب أنا قريب لان انترفو كوسيليا كمنزي اعتبلنبر يس 200 مليون سلازلهم عداقا يمزبو عداقاقن بوقن عقرقرن زحماس انتولو من يابين بس قبر كينو عداقاقن إيرترا من البات 200 مليون تزيبلا زبالة أكمامت أزلوا جيوبوليتيكا نايتزوبا بزلا على كقيد زخلنا على ملوك قط أصروا لتخل بوتاس لزلوا سلازم السعوديان مس جبسون كينا مس حجز لو كنتات بدقيقة تتجراري بملو حدا مدبر أب جبس أب عسب كم زجبر أنت زجبر نيرو أب صغار باوان إثيوبيا نحور بزعباني أفتق بحري بفلا جبس مدبر أو خد جبر كم زبالكم extremely important نهلاويان نقص على النتان بنشارو إثيوبيا أنا حسب تحيزاتها جبسي تسقعت زلوا نايتا أباي ديقات رادي يكونش كاوز قد تسقعت كلهم سلازي إيرترا زبالت أدفانتج اللوا كالوت قال سبات كم زقلت وأبزي حليفاتكم كي تخون أبكلتشن 10 شو منتن بزي إيرتريان بريس بلا بتويتر بزعق زي صحفيو انتاي زبل صحيف نيرو أبكلتشن 10 شو منتن منيس قداتو تعينا إيرترا عثمان صالحن يمانا قبرابنا بزموصولو زنبرو بوليتيكاو مخاري يمانا قبراب كيدوم لابز نبرو انتاي زبل مدام نمتح يزوم تماليسوم ني أب مصراعي وسي he is very immature and should not be trusted زي بسوليو كمان ما يقبونيو زبل مدام نمتح أم حلالي فو مستمالو سيلو زي ريومو كم زبل مدام نمتح إيرتراغن نزو خمزي لخلو chance وسيدا كم تعب تقدم مجمع يزبلكم كنت زخانة يخون كنت كمالينا نمندما نتزعب يتسلاي نبادي سابان خيملس نخنا اليو سلازي إيرترا يكون أنت قاعد إيرترا تغكلني استراتيجية تزايتها من البات تثبيتات ناتهم أي تمالن كون خلي تأبون ذكاء لو جيري عمس جيرين إيرترا استراتيجيكلي تنأسر عمد حني وازن برا بوليتيكا وحيلي كم زلك كابسلت أنت ردي كونس تمليسون خيملسون بزح انكفات كم زلوخبون كتداخيمو أوش تهجرون كم زي كون جيرات سلازي إيرترا أبتكون تاتنتي استعوتت حجر كتبلات خليها ولا قوات نأبي كم تصبي تنتزي كونا
ኤርትራ ኣብቲ ዋንቲ እውን ነቲ ጌም ብትክክል ተፃዊታ ዝወፀት እያ ስለዚ there is so many things happening እቲ ሓበሬታ ድማ ብዝተፈላለየ መንገዲ ይመፅእ ኣሎ ከምኡ እውን ኣብዚ ብዛዕባ እቲ ኣብ ደገ ባሕሪ ይግባአና እዩ ላንድ ሎክድ ሃገራት ዝብልዎ ኩሉ እውን ሓሶት ምዃኑ ንዑ ዝገልፅ ሓበሬታ እውን ኣስፊሩሎም ኣሎ ሕጂ ናብ ካልእ ክንከይድ ኢና which is very very important ንዓና ክገልፀልና ዝኽእል ሓደ ዓብይ ብቁዕ ኤርትራዊ ብዛዕባ እቲ ዝህሉ ዘሎ ኩነታት ፅቡቅ ገይሩ ክገልፀልና እዩ ፕሊስ እዛ ክፋል እዚኣ ፅቡቅ ጌርኩም ስምዑዋ ላይክ ግበሩ ሰፖርት ግበሩ ነዚ ቻነል እዚ ሕጂ ዝኸፍተልኩም ዘለኹ ድማ ብኤልያስ ኣማረ one of the best ነቲ ኩነታት ከንብብዎ ዝኽእሉ ኣብዚ ቀረባ እዋን ዝገበሮ ኢንተርቪው ብዛዕባ መርሕነት ናይ ኤርትራ ንዑ ዝገልፅ ሕቶታት ኣገደስቲ ሕቶታት ክምልስ እዩ እታ ኢንተርቪው ኣብ ሰቲት ሚድያ ኣላትኩም ከድኩም ራይዋ ንእሽተይ ክፋል ጥራይ ኣነ ከስማዓኩም ላይክ ምግባርን ምክታልን ግን ናይ ወትሩ ግዜ let's go ኣፍሪካ ዘለናዮ ኣዝዩ ጣፋፊ ኩነታት እሞ ከዓ ምዛ ነዊሕ ካብ ኣርባዕታት ጀሚራ ኣብ ጉዳይና ኢዳ እትያ ግዳያት ናይ መግዛእቲ ናይ ገለ ዝገበረትና ጎብለል ሱፐር ፓወር ኣሜሪካ you think መንግስቲ ኤርትራ እዞም ንክንደይ ክስታይ ጥሒሶም ንክንደይ ዝተራቀቀ ናይ ፖለቲካ ፀወታን ገለመለ ናቢሎም ናፅነት ዘምፁ መራሕቲ ኣብ ከምዚ ነዚ ዝንግዕዎ ምስላካ ኖ ኩሉ ክፍትንዎ ዝኽእሉ ፈቲኖም እዮም to reduce ንምንካይ ናይ ካብ ኣሜሪካ መፀና ሓደጋታትን ተፃቦታትን ግን ኤልያስ ኣብኡ እንታይ ክመፅእ መስለካ ንኣብነት ክትቅፅላ ካ እታ ጉዳይ ንምንታይ ኢኹም ኣቋሪፀካ ቅድሚ 30 ዓመት ኣቢሉ ኣብቲ ኤምባሲ ትሰርሕ ነርካ ኣብ ኣሜሪካ ከም ፀሓፊ ናይ ኮሚኒኬሽን ከምኡውን ናይ ካልቸራል ኣታሼ ኮይንካ ትሰርሕ ስለዝነበርካ ቁሩብ ናይቲ ዲፕሎማሲ ከመይ ይሰርሕ ገለ ፅቡቅ ዝኾነ ድሕረ ባይታ ስለዘለካ እንድሕሪ ብኣሜሪካ ኣብታ ናይ ዝበልካዮ ምትእኻብ ካብ ኣተወት ኤርትራ ኣብቲ እዋን እቲ መንግስቲ ዋላ 10 ዓመት ገይሩ እምበር 10 ገለ ዓመታት ገይሩ ነይሩ ምስ ኣሜሪካ ኣብ ምትሕርሓ እቲ ከሎ መጀመርታ ዝክር 2004 ኣካባቢ እዩ ቅድሚኡ ዝጀመረ ነገራት ነይሩ ግን እንዳገደደ ዝኸደ ስለዚ ካልእ ባላንስ ገይሩ ክኸይዱን ይኽእል ዶ ይነበረን ምናልባት እንተ ሃገር ዶ ኣይመሓሻን ነይሩ ማለት በተረፍ መኾነት ነይሩ እቲ ግዜ ኮ ዓብዱ ናይ ዩኒፖላር ሄጀመኒ ኣብ ጥርዙ ዝበፅሓሉ ግዜ እዩ ነይሩ መን እቲ ግዜ ንኣሜሪካ ነታ እንኮ ጎብለል ናይ ዓለም ድሕሪ ደጊም ኢላ left and right ዒም ዝበለ ተሓጎም ኢላ ተዓፅድን ተብልን ዝነበረት ኣሜሪካ አልሐምዱሊላህ ኩናት ኣብ ኣፍጋኒስታን ኩናት ኣብ ኢራቅ ኩናት ኣብ ገለ ተብል ነበረት ኣብቲ ግዜ በዓል ቻይና ደን በዓል ሩስያ ደን ዓዊለን ዓገብ ክብላ እውን ኣይደፍራን እየን ነይረን ሕጂ ኮ እቲ ባላንስ እቲ ሚዛን ከይዱ ዝቕየር ዘሎ እቲ ዓብላልነት ናይ እንኮ ቁጥባዊ ስርዓት ዝበሃል ዩኒፖላር ሄጀመኒ ናይ ኣሜሪካ ናንቆለ ዝመፅእ ዘሎ እምበር ኣብቲ 2003 ኮይንካ ክትብል ከለካ ኣብ ዓለም ደፊሩ ዓገብ ዝብልሲ ኣይነበረን ምናልባት ተን ዓገብ ዝበላ ኣብቲ ግዜ ከዓ ዋጋ ከፊልዎን እዩ ትንግና ኣብ 2003 ኣብ ዩኤን ሴኩሪቲ ካውንስል ነቲ ናይ ኢራቅ ኩናት ዓዊለን ዝኾነና በዓል ፈረንሳ በዓል ጀርመን they paid the price for that ብድሕሪኡ ኩናት ኣትዮም ከይዶም ኣብ ኣፍጋኒስታን ነዊሕ ዓመታት ከይዱ ኣብ ኢራቅ ክንደይ ዕንወትን ገለና ምፅሎም እቲ ዩኒፖላር ሄጀመኒ ሕጂ ድሕሪ 20 ዓመት ኢና ንዘርብና 2003 ክሳብ 2023 10 ዓመት ኣሎ ሕጂ ኣብቲ መስርሕቲ ግን እቲ ዩኒፖላር ሄጀመኒ ናንቆልቆለ እቲ ፅልዋ ናይ ኣሜሪካ ስናደኸመ ናይ ዶላር ፅልዋ ዲዶላራይዜሽን ዝበሃል ከም ሕቶ ዝለዓል ኣሎ ናይ ማልታይፖላር ወርልድ ኦርደር ብዙሕ ቁጥባዊ ዓለማዊ ስርዓት እዩ ዘድልየና ዘሎ ግደፉና ይኣኽለና ዝጭቆናን ዕብለላን ዝብል ናይ ግሎባል ሳውዝ ናይ ደቡብ ሃገራት ናይ ብሪክስ ጥምረት ናይ ሻንጋይ ኮኦፐሬሽን ጥምረት እዚ አንተ ወይ ዝጠቀስካዮ ንኢራንን ንስዑድያን ናብ ሰላም ስምምዕ ከምፅእ ዝኽኣለ ሕጂ ዩኤን ኮ በዓል ቻይና ጎብለላት ናኾና መፅአን ነቲ ናይ ዕብለላ ስርዓት ክዳፈርኦ ዶ ክንብሎን ወይ ክቃወምኦ ዝጅምራ ዘለዋ ብመንፅሩ ከዓ እቲ ማልታይፖላር ወርልድ ኦርደር ኢመርጅ ገይሩ እዩ ዝብለና ኩነታት ተቐይሩ ሽዑ ግን 2003 ከምዚ ኩነታት ኣይነበረን እዚ ብቲ ግዜ እቲ ምስላ ናይ ኣብ ኤርትራ ምሻሎ ኣብቲ ናይ ብሔረ ትግርኛ ምስ ደገዝማቲስ መን ተሟጓቲ ይብሉኻ ምዛ ዓባይ ደገዝማቲ ናይ ዓለም ዝነበረት ኣሜሪካ ኣብቲ ግዜ እቲ do you think the Eritrean leaders are foolish ኣብ ከምኡ ዓይነት ምድፋርን ገለመ they tried everything ንዑ accommodate ንምግባር እቲ ክግበር ዝከኣል ኩሉ ነገራት ተገይሩ እዩ ኣብ መጨረሻ እቲ ጉዳይ ናብ ገራን እቲ ተፃባእነት ኔክድ ኮይኑ ዕርቃኑ ዘውፅእ ተፃባእነት ምስ ኮነ ኣብ 2009 እቲ ዘይምኽኑ ገዳ ኣንፃር ኤርትራ ገዳ ማለት ከዓ ቁጠባዊ ኩናት እዩ ነታ ሃገር ሓኒቕካ ረኹመሽ ንምባላ ዝዓለመ ነገር እዩ ነይሩ ከምዚ ኩነታት ሕጂ ኣብ ጫፍ ምስ ተበፅሐ ጀካ ምምካት ካልእ ወፅኦ የለን ተባሂሉ ኦልተርናቲቭስ ሕጂ ኣብቲ ግዜ እቲ ዋላ 2009 ገዳ ኣብ ርእሲ ኤርትራ ክፅዓን ከሎ ኣብ ዩኤን ሴኩሪቲ ካውንስል ዓብዱ ወርወር the Russians and the Chinese ሽዑዶ ዓገብ እዚ ብሓሶት እዩ ኢሎን ተቃዊመን እየን ኣይተቃወመን ኣብ ስቴይን ጥራሕ እየን ገይረን ሩስያ ኢንፋክት ደጊፋቶ ነቲ ገዳ ድሓር ኣብ 2011 ግን ሩስያ ሪቨርስ ገይራ ኣብ ስቴይን ገይራ ክልቲአን ሩስያን ቻይናን ስለምንታይ እቲ ጉዳይ ናብአን ክመፅእ ከም ዝኽእል እውን ኣመታት ክረአ ምስ ጀመረ ዝተያቢለ ግን ዓለም ኩላ ንረብሓ እያ ትሰርሕ ኣብቲ ግዜ እቲ ቻይና ንኣብነት ከም ኣብነት ከምፃልካ
قبل السودان كمو عين التماساسالي sanctions بنا UN Security Council هنديسهم أمريكان كبلو فتو بليز زيانات بزيها سمعوها this is very important كلن زبلان زلوا عقد سنديان جن كل تنتطلوا زي حنتن تحري قرب دم حتى كحتيو بتعم تبقى حتى نعاكم اللي سكولد ما نسمع نيرم كحلفو فتو نيرم تشاينا جن قصالي فيتو ناغبرت نور نابلت تطوت أبيلات sometimes like السودان سلز فتوى no أبتيك زيتي تشاينا عسرت خميتي طلبات ناتانا يندادي خاب السودان يزمت نيرم this is نحيتنا استراتيجية وربح الله سازي زخونا يكون إجدا أنصار سرعتنا إسلامي منجستي نايب على البشر كمت سخلوا بأمريكان بتنايم عرب ستاين فيتو حيل سلازلوان نونا بلد تطبلون أب إيرترا شعود نبل تشاينا هم عينة إنفستمنت نيروامو جزيف وين دادي دي هاتبلو ويورك دي خمسة وي كم زحجي نايقوتاش نايقولوا لي يرومو دلو إنفستمنت نيرو تزخونا بتجزيتي they would also have ربحهم كله نعنا فتيومنا ويحليونا زي خونسي كلهم تناي صوتها ناي ربحي أبزي صوتها ناي ربحها منجستي إيرترا زي ناتوس كنوبيل we have to be fair كله أول كان الياس يروو يوبحلا يعني أنا تذكر لك أنت بزح كذا ولا أنت خذكر ثاني حابز تقول زل وانس أبيتيا تشاينا بزح إنفستمنت نيروا أب إيرترا تقول تخيل نيرا مالتها كنا نلبت كولج عد رايحون تهان صلوا زنا تواني وتساعدتي حجي إن كان هبانيو ربحيو نلبت سويك تقولوا ناي تشاينا صلوا وي كال حاجات مالت قرب انت شو عزز اللون حاجات صلوا أنا تركب قال لك تقولوا مزقبا أنا قرأت نيرو قل ما رحتي إيرترا وي منجس إيرترا بزح كذا እቲ ዋሪየር ሜንታሊቲ ኣብኡ ዘሎ እምበር ናይ ስቴትመንት ሜንታሊቲ ሳይጥረን ይበሃል እዩ ምናልባት ኣብዚ ገለ ቨርቹ ኣይረአካን እዚ እውን አንፌር ስታይል አንፌር ክሲዩ ታሕቶ ታትብል ዘላ እንግሊዝ ተጠቀመን ከምዚ ናይ ሰውራ ከምታብ ቃልሲ ዝነበሩ ወደ ኣምበር ከምዚ ናይ ሃገር ናይ ቁጠባ ናይ ገለን ንኸመሓድሩ ብቅዓታ የጥረዩ ዝብል ክስሎ ይብላሉ ሕጂ መልስና ትስምዕዎ It's observation you. كم زمتو قال تنتن لون يوم بحلف لا عرب تنتن خمسي بالانس دينا قال زولو اتي ناي إيرترا مريحنتسي جنا خبتي ناي برخا ستاي ناي غريلا ورفيراي واتون زي سوفيستيكيتد ناي علم صوتا ايكلون يوم قال absolutely BS الكات راح يزن تسغانه كم زي بلاكاسي ابزي زتحلالخ غداي مانوفر كيغبري صنيحتي مريحنت منغست ناي إيرترا ازي زتحلالخ مخانو خردانا لو ناو نزيا حجي I'll give you a sample نفسون زاناي بيشا كامبانيز اتوت ناي كندا نفسون متعنقاف كل عينه مانوفرز يزغبر نيرو بتجزيتي قبل تشحنش عتن كستات نيرو وو مناوراتات نيرو كستات يوم نع تطور خبلوا فتينهم جرمناويان اوفرتي عبيتي بانكات نيرن نتي ناي نفسون تاع كندا كامباني ناي فاينانس لسرات سلازنورا بتجزي فاندز ريز غبروا نيرو ناي بيشا بروجكت زي منجز إيرترا تناتو 30% 10% رويالتي لو بنصا 30% شير اجت ابتي كامباني كاتو بركي خغز تبيلو سلازنبر منجز إيرترا خاب ناي تشاينا بانكات تلقيهم سيو تغنزب بيشا تناتو 60% ريز كيغبر بيشا تا نفسهم باي جوبل الكوربوريشن ناي عندنا يكونت ناي مايننج كامبانيز كسرعه خلاص ميد ليفل يامبري كابتن هيوج كوربوريشن سيلكات قصرن سي خونت فاند ريز كيغبر سلازنبر تيجزيتي تي بروجكت فيزيبيليتي ستاديز اكسبلوريشنز غبروا قال ريوم ناي جرمنا انا اوفرتي بانك خير جرمنا لازم ترايو افهم ماي مليوم كاتو قرارو نيرو امريكان لازم تفلتو ثانكس تو ويكيليكس حكتات ماتيو ابو ناي ستيت ديبارتمنت كارل ويكوف البحال ليهم مستي ناي وصا غداي مينستري ناي مينستر ناي جرمن تراخيبهم نو زي اذا هاجر زي انا سانكشن كنتوا قرار سازلنا تطابل ويلهم هدي كرخبوا زغلو حاجه مخسرات نحلهم ناي جرمن بانك عرنا طعمه مس دغاز ماتي من تماغاتو ويناتهم سم يفتو كابتا غداي سحيبو نفسهم كيدهم كال مالك فانس ريز غيرهم اني واي against all odds انصار كل تصابوتاتن مسنخلاتن سغيرهم تا كوربوريشن نتناي مايننج ناي بيشا عود غيراتو سم تعويتهم معت مخسب رخيبهم منجس إيرتراون بمطنو عود تستاكايدو ግን still ተጻባውን እቲ ሕኒን ኣይቋረፀን ቢሻ እናተኻየደ ከሎ you remember ኣብ 2015 slave labor እናተጠቕመ መንግስቲ ኤርትራ ዘካይዶ ዘሎ ነዚ ኢሎም ዘይከውን ናይ ሓሶት ክስታት ደርዲሮም ደራዲሮም ናብ UN Human Rights Commission ኣብ ጀነቫ ምፅኦም all lies of course ሓደ ብሓደ እቲ ዝቐረበ ሓሶት ምዃኑ ተቃሊዑ እዩ ማለት ሲ ናይ ነፍሱ ሲኦ ሓደ ግዜ ዝገበረ ኢንተርቪው ነይራ ምስ ናይ ካናዳ CBC ትበሃል أو تخصصي underground tunnels كفحرو قال ملاتهم نهاجر أو قلقلوت بخمسي قلب النير you know what الوانا تاجازة تانية that's a lie نفسه is an open pit بحفشة إلياس ماري زبلوت أنهي absolutely قداسي نفسه كفسب كفلت أزلويو تي أبير ترازلو منجستي وريد وزن برتاس إنه بعينته الزفلويو مخنياته أنت كله كتك على سندر وين كمها أبسهل كلا هاسقوا دحين كتهدم وانتقل كتزلق تقل هاجر حيس كاغن زغبر يلن سلازي it was a very very difficult نزغلو انا بوليتيكا واسا يغلز بزلو if you put them in that situation
they wouldn't do much ብዙሕ ክገብራ ይምኽኣሉም ብጀካ ሕድገታት ጌርካ ወይ ነቲ ኣሜሪካ ትብለካ ደላ ምግባር ኣሜሪካ ትብለካ ደላ ድማ ረብሓ ጥራይ ኣይኮነት ትደሊ ዘላ ናትካ ህላወይ ትደልን ዘላ that's a problem ናይ ኣሜሪካ ነገር ጉዳይ ከም እዩ ቀደም ኣብ 50ታት ዝበልዎ እዩ እዞም ህዝቢ እዚ መሰሎም ይግባኦም ነይሩ ናፅነት ይግባኦም ነይሩ ግን ረብሓና እዩ ዘገድሰና ንዓና ስለ ዝብሉ ዘለው ንዓና ዝሓወሰ ረብሓ ድማ የለን ኣብዚ እዋን እዚ ድማ እቲ ዩኒፖላር ወይ ከዓ ሓደ ሓይሊ ዝነበረ ብጣዕሚ ፅብቕቲ እያ ከይድኩም ራይዋ ንሕጂ ኣብዚ ናይ ዲፕሎማሲ እናተመለስና ከድና ሶ ኢን ጀነራል እንታይ ኢና ንርኢ ዘለና መንግስቲ ኤርትራ እቲ ኣብ ኤርትራ ዘሎ መንግስቲ ዋላ እኳ ብዙሕ ክቅይሮ ዝኽእል ክልውጦ ዝኽእል ነገራት እንተሃለዎ ኮይኑ እቲ ዘለዎ ዕድላት ንክልውጥ ግን ኣዝዩ በዳሂ ከም ዝነበረ እዩ ዝነገረ ዝገልፅ ዝበርሃልና ዘሎ ኩነታት ኣብዚ እዋን እዚ ድማ ኣብቲ ናይ ቀደም መድረኽ ክመልስዎ ስለ ዝኽእሉ ንዕኡ ንኸይበፅሕ ብዝተከኣሎ መጠን ናብ ምጉያይን ካልእ ዓይነት መዕልቦታት ንምርካብ ኣብ ፃዕርን እዩ ዘሎ ስለዚ at the end of the day ኣብ መወዳእታ ነዚ ሕጂ ዝገብሮ ዘሎ ዲፕሎማስያዊ ኣካይዳ ነዚ ሕጂ ዝገብሮ ዘሎ ማስተርፉሊ ብብቅዓት ዝግበር ዘሎ እዚ ነታ ኤርትራ ኣብ ውግእ ከይተኣቱ ጥራይ ዘይኮነስ ንሓዋሮ መፍትሒ ንክትረክብ እውን ዓብ ሓገዝ ክኾና ይኽእል እዩ ስለዚ ኤርትራ እዚ ናይ ደቡብ ብወገን ደቡብ ዝመፅእ ስግኣት ንሓዋሩ ክህሉ እዩ ንሓዋሩ ከይህሉ እንተደሊና ግን ኤርትራ ብዙሕ ንዓለም ክትቦ ትኽእል ዕድላት ስለ ዘለዋ እቲ ሽርክነታት ኣፍ ደገ ባሕርያ ምስ ኣገደስቲ ሓላፍነታውያን ወገናት ኮይና ብሓደ እንተሰሪሓ እሞ ነቲ ቤይዝስ ኣገደስቲ ሃገራት ከምዚ ጅቡቲ ኢትዮጵያውያን ንጅቡቲ ብፍፁም ኣይሓስብዋን እዮም ስለምንታይ ኣብኡ እንተመፅኦም ኣፍንጮም ከኽርፎም ዝኽእል ሓይሊ ስለ ዘሎ ናይ ኣሜሪካ ናይ ካልኦት ሃገራትን ኤርትራ ድማ ካብ ናይ ጅቡቲ ንላዕሊ ዕድል ንክትህብ መሬት ኣለዋ ዘይተኣደነ ገማግም ናይ ባሕሪ ኣለዋ ስለዚ ኤርትራ ብዝተኸፈለ ዋጋ ከፊላ ካልኦት ሱፐር ፓወርስ ኣምፅያ ኣብቲ ባሕርቲ ከበይስ ከም ዝህልዎም ክትገብር ክትክእል ኣለዋ ፎር ሹር ምሳቶም ስምምዕ ንጅቡቲ እንተዘይመንጢሎማ ንዓና እውን ኣይምንጥሉናን እዮም and there is clear ናይ ጂኦፖለቲካ ኢንተረስት ኣሎ ስለዚ ሓደ ካብቲ ናይ ኢትዮጵያ ኢማራት ናብቲ ቦታ ቤዝ ደሊኹም ዘሎ ፍሉጥ እዩ ስዑድያ ድማ ኢማራት ቤዝ ክህልዎም ኣይደልዩን እዮም ፍሉጥ እዩ ስለዚ ወይ ናይ ስዑድያ ናይ ግብፅን ኮምቢኔሽን ኣብቲ ቦታ እንተኾነ ድማ ኣብ ልዕሊኡ እውን እንተኾነ ናይ ራሽያ ወይ ናይ ቻይና ፕሬዘንስ ብፍላይ ናይ ቻይና ሓደ ሴኩሪቲ ኣብኡ ኣብቲ ቦታ ክንገብር ቻይና ንሙሉእ እቲ ኣፍሪካ ናይ ቢዝነስ ዓብይ ጎል ስለ ዘለዎም ኤርትራ ድማ ብዙሕ ፀጋታት ስለ ዘለዋ ብዝተኸፈለ ዋጋ ተኸፊሉ ምስ ቻይና ሓደ ኮኦፕሬሽን ገይሮም ቤዝ ናቶም ኣብኡ ክገብሩ ተኽኢሎም ኢትዮጵያ ብፍፁም ናብኣ ክጥምቱ ይክእሉን እዮም ንሓዋሩ ማለት እዩ ስለዚ እዚ ሕጂ ምፅኦሞ ዘለዎ ዕንደራ ከይቀደሙና ዳ ካልእ ተቐላጢፎም ዳ ካልእ ከይገብሩ እምበር ንሓዋሩ ነቲ ባሕሪ ክሓስብሉ ከም ዘይብሎም ሓንሳብን ንሓዋሩን መደምደምታ ብዘለዎ ካልኣይ ግዜ ናብ ባሕርና ገፆም ክጥምቱ ከም ዘይክእሉ ጌርካ መዕፀዊ ክግበረሉ ዝኽእል ተኽእሎ ከም ዘሎ ይረአ ኣሎ ኤርትራ ትኸዶ ዘላ መንገዲ ድማ ናብኡ ዘእንፍት እዩ ናይ ሪሊ ሆፕ ኤርትራ ደረጃ ውግእ ተኣትወሉ መድረኽ ክህሉ የብሉን ስለዚ ብኩሉ ተፈቲና እያ ኩሉ ፈቲና ሱዳን ክንደይ ፈተነታት ገይራ እያ ሱዳን ጠፊሻ ንባዕላ ፈርከሽከሽ ኢላ ፈሪሳ ተርዲኹም ኣለኹም የመን ምስ ኤርትራ ፈቲና ደናዲና ኣብ ገለ ግዜ ፈርከሽከሽ ኢላ ተበታቲና ኣላ ኣይ ዶንት ዋንት ሕማቕ ይስማዓኒ ከምኡ ምግጣሞም ግን ፈርከሽከሽ ኢላ ሓንቲ ተሪፋ ዘላ ኢትዮጵያ እያ ኢትዮጵያ እውን ኣብ ደንደስ እያ ዘላ ተርዲኹምኒ ሱዳን ወላ እኳ ምሳና ዝምድና ዝነበሮም ተኾኑ ክንደይ ግዜ ተሃዲድ ናይ ፈኸራ ገለመለ ገብሩ ነይሮም ክንድምሶም ኢና ዶ ገለዶ ኣበየለ ዑመር አልበሺር ኣበየለ ሱዳን ሎሚ ታሪክ ኮይኑ ተርዲኹም ኣለኹም ኢትዮጵያ maybe someday it will be like that በዚ ሕጂ ዝተኸዶ ዘላ መንገዲ ከምኡ ክትከውን ትምኒተይ ኣይኮነን ግን at the end of the day ሃገረ እያ ተገድሰኒ ንዓይ ንሕና ኤርትራውያን ኣይኮና ንብትና ዘለና ባዕሎም እዮም ሃገሮም ዝብትኑ ዘለዉ ስለዚ at the end of the day ኣብዚ እዋን እዚ ክትብተን ዲ ኣይትብተንን it's not our business በቲ ኮይኑ በቲ ኤርትራ ብኤርትራ ጥራይ ኣብ ደገ ባሕርና ኢትዮጵያ ስለተጠቀሙሉ ይኮናን ክሓልፈልና እንታይ ዳ ንሕና ኤርትራውያን በዓልና ኣብ ነፍስና ንመርኮስ ኤርትራዊ ዘይዓዱ ዘልምዕ እምበር ንዓዱ ምልማዕ ክሓምቕ ዝኽእል ሕብረተሰብ ከም ዘይኮነ ኩሉ ሰብ ይፈልጥ ኣብዚ እዋን እዚ ድማ ሓንቲ ተማሂሩ ኣሎ ህዝቢ ኤርትራ ብነፍሱ ጥራይ ክመሓደር ከም ዝኽእል ካብ ዝኾነ ዓለም ክፅበ ከም ዘይክእል ሓመድ ዕደ ረኺቡ ካብ ዓለም ስለዚ ሓደ ኣሽሓት ሰባት ኣብ ደገ ወፂና ኣለና እዛ ቪድዮ እዚኣ መወዳእታ ኩሉ ግዜ እዚኣ ክገድፈልኩም እየ ኣሽሓት ሰብ ወፂኡ ኣሎ ነፍሲ ወከፍካ ኣምባሳደር ናይ ዓድኻ ኢኻ ኣምባሳደር ናይ ህዝብኻ ኢኻ which means ትምህርቲ ውሰድ ተምሃር ገንዘብ ሓዝ እዚን ክልተ ነገራት ከድልይወና ንኤርትራ ንነፍስኻ ኢልካ እንተዘይገበርካዮ ንኤርትራ ነቲ ህዝቢ ነቲ ዓድኻ ኢልካ ክትገብሮ ፈትን እዚ ገንዘብካ ኣብ ዘየድላይ ትበትን ናብ ስታርባክስን ናብ እንዳ ሸይጣንን ከይድካ ገንዘብካ ይትበትን ገንዘብካ ኣክብ ኢንቨስት ግበር ኣብዚ እዋን እዚ ብሉፅ ናይ ኢንቨስትመንት ዕድላት ኣሎ ተጠቐመሉ ትዕድል ፈሊጥካ ማለት ፅኢልካ ሃርገፍገፍ ኢልካ
نسرقتي تركب تجنزب كا but at the end of the day نسجنزب حزو تمدرك مستفقدة and I really hope تي منقسنا إيرترا كم حجين تزي قبر حجي بزقل تفي سقوم تجيرو نتزبع بكون دوي لزولو عويلو لك ميديا ناتو نابوت راي أتوكيرو بمسرح نتكون تاتقلصو نموداتا منقسي إيرترا أتنحمشت عامتها بتويتر غميت وازن بري زت سلا إيرتران إثيوبيان دوب مستقفته برايم مينستر أبنا إيرترا مسمسو زقبرولو برتو زخنا قبابلان عتقلص لي تمالي دي كده تمالي كاب تويتر علي والو سلازي مس إثيوبيا زلوم زمدنا بتي خونكم زلو تغلالاون نبزح حسابات في تويتر زاربت كونتات يعني را so with all that said كل زي مستبهله كل جزء عموداتا اتزربا نفتك بارك غير تخينو حلافنتاويان سبات مسن نخون ترايو حلافنتاويان سبات نكون تخينا دما كاب كالوت حلافنتاويان زيغاتا تاب سد زنبرو نهاجراتن زغبرو لن كاون مهر نحن نفطر حدش كل يبلو نتوم كالوت عوتا زغبرو مختال تراي زدلينا كم وترون ذا channel لايك جبرو سبورت جبرو عبالات نايز ممبرز كوينكم جوين جبرو نابكون أيلو مارس سبز خدي أبكال إسراح حساب من رخبة بتصبغو نفلتو نتشاينا مجمريا سمانياتات تشايناويا نفس الدد زنبرو اتهم عندما بقسنا بيتاكم زخونو بخمين تحريلكم مجمريا نفس وقف تشايناوا نفس الدد كله جنزبو بعقباب حيزو أبزي اللي كي حششه أكيبون ينفسخ قبر سلسانحي أب سمانياتات تكون طبعا غير مجمري كل جنزبا من تشاينا ينفسخ جرم لا نايدقى حيلونا يدليا كالاي دما ناي بيزنس امر سلز نبرو بيزنس سلز فلتو زنبرو اب عدم كيدوم لومي تزبلص بيزنسات ناي تشاينا تشايناويان يمزونلو اتسالساي دما ننبسوم ندقومن كل غزي اب تمرتي اتوكيروم سلز خدو زنبرو اتزدلك كابيروبايان امريكاويان بقليلو اب حصير غزي تماهيروم نيروبايان امريكاويان كمرحوام جميرو مالو كاب اتوم تماهيرنا حبرتسبنا نخنهنص كم بقاس لنا نعوك حق الزخل بعاق ما يزدالو كورس لنا نتقبل لكم ثانك يو فيري ماتش